እንታይ ይሓይሽ ኣስተኻኽላ ኢልና። ሕጂ ንሕና ኢና ክንቀሳቐስ፣ እታ ብርጌድ ኣምፂና፣ እተን ክልተ በጠሎኒ ትኽ ኢለን ክጓዓዛ፣ ወጋሕታ ብንያው ክጅምራ ብቕድሚት። እታ ሓንቲ በጠሎኒ ኸዓ ብእግሪ ብድሕሪት። ከምኣ ጌርና እተን ክልተ በጠሎኒ ከይደን ሰዓት 6 ንግሆ ተኹሲ ይጅመር። ባረንቱ። ወፍሪ ቀይሕ ባሕሪ። ስርዓት ደርግ ባረንቱ ንምምላስ ብስም ወፍሪ ባኮፉዳ ካብ 15 ሓምለ ክሳብ 9 ነሓሰ 1985 ን25 መዓልታት ብዘይ ዕረፍቲ ዘካየዶ ውግኣት ብህዝባዊ ሰራዊት ሓርነት ኤርትራ ተመኪቱ ዘፍ በለ። እንተኾነ ስርዓት ደርግ ባረንቱ ፖለቲካውን ዲፕሎማስያውን ሞራላውን ውድቀት ስለ ዘስዓበትሉ ዝወረዶ ክሳራታት ከይዓጠጦ ብስም ዘመቻ ቀይሕ ባሕር ንሓድሽ መጠነ ሰፊሕ ወፍሪ ክዳሎ ጀመረ። ብኡ ምኽንያት ድሕሪ 10 ነሓሰ ንኣስታት 10 መዓልታት ውግእ ብክልቲኡ ወገን ብተዛማዲ ሃዲኡ ቀነየ። ኣብቲ መወዳእታ ክንቆጻጸሮ በቒዕና ኢና። እቲ ሓፈሻዊ ኩነታት ብግንባራት ተቐየረ እንተዘይኮይኑ፣ ድሕሪ ክልተ ሰለስተ ሰሙን ምርብራብ ዳርጋ ቦታ ተመሊኹ ጥራይ ዘይኮነ፣ ጸላኢ እውን ተመሊኹ እዩ ነይሩ። እቲ ብድሕሪኡ ዝገብሮ ነበረ ፈተነ ከምቲ ናይ መጀመርያ ክልተ ሰሙን ኣይነበረን። ኣብቲ ቀዳማይ ክልተ ሰሙን ኣዝዩ ከቢድ ዝኾነ ጸቕጢ ዝገብር ነይሩ። መስርዕ በይና ተኸቢባ ዝተተኮሰሉ ኩነታት ይፍጠር ነይሩ። ከይትረድኣ ሓደ ንሓደ ክረዳእ ኣይክእልን። ምኽንያቱ ተጸሚዱ ስለ ዝነበረ ብምሉኡ እቲ ዝርከቡ ንኡሳን ኣሃዱታትና። ግን ኣብቲ እዋንቲ ዝነበረ ተመክሮ ናይ ውግእ፣ ኣብቲ እዋንቲ ዝነበረ ዓይነት ናይቲ ሰራዊት፣ ሓደ ሰብ ሓደ ጥራይ ኣይኮነን ነይሩ። ሓደ ክንዲ ብዙሕ ዝራባሕ ስለ ዝነበረ፣ ነነብሱ ክኢሉ ከጥቅዕ፣ ጸረ መጥቃዕቲ ክገብር ዝኽእል ንኡሳን ኣሃዱታት እዩ ነይሩ። ሓደ 10 መዓልቲ ዝኸውን ኣብቲ ከባቢ ቀኒና ነይርና፣ ቦታ ሒዝና። ሕጂ እቲ ቦታ ሒዝናዮ ዝነበርና ኣዝዩ ክፉእ ቦታ እዩ። ማይ የብሉን፣ ናይ መነባብሮ ጸገም ኣለዎ። ማይ ዝበሃል ኣብ ከባቢ ኮይታ ዝስተ ማይ የለን። ሕጂ እቲ ንጥቀመሉ ዝነበርና ቦታታት ካብ ዕቋር፣ ዕቋር ብብዝሒ ማይ ሽዑ ጽቡቕ ዝናም እዩ ነይሩ። ምሸት ምሸት ጽቡቕ ማይ ይሃርም ስለ ዝነበረ ዕቋር እዩ ነይሩ። ሕጂ እዚ ሓደ ዘጋጠመ ጸገማት ነይሩ። ኣብ ኮተቤ ወርሒ ሙሉእ ኢና ተዋጊእና፣ ምስዚ ናይ ማይላም ሓዊስካ ማለት እዩ። ኣብዚ ኲናት እዚ ብዙሕ ሬሳታት ንቐትለሉ ዝነበርና እዩ። ማይ ዕቋር ኢና ንሰቲ ነርና። ሕጂ ሓደ ካብቲ ተዘክሮ ዕቋር ማይ ንሰቲ ነርና፣ ግን ሽዑ ዝተዋህበና መድሃኒት ነይሩ። ሓደ ክሎሪን ነይሩ። ኣብቲ ማይ ክሎሪን ጌርና ኢና ንሰቲ። ገለ ከኒና ነይሩ ዝተዋህበና። እዚ ሸሮኽ ኣትዩ ስለ ዝነበረ እውን ፈውሲ ሸሮኽ መከላኸሊ ሱልፋ እውን ንውሕጥ ነርና። ኣነ ዝከራን እየን ጽቡቅ ገይረን። እቲ ማይ ብርቕርቕ እዩ ዝብል ክሎሪን ንእትወሉ። ገሊኡ ሕጂ ማይ ዓቒሩ ጸኒሑ ጉድል ምስ በለስ ሬሳ ጸንሐና። እዚ ሬሳ ዝኣተዎ ማይ ኢና ንሰቲ ነርና። ግን ሽዑ ንእስነት ነይሩ፣ እቲ ሞራል ነይሩ። ድፍንፍን ሰብ ሕማቕ ዝስምዖ ሰብ እውን ኣይነበረን እምበር ብርቕርቕ ዝብል ሬሳ ዝኣተዎ ማይ ኢና ንሰቲ ነርና። እቲ ኣነ ዘይርስዓ ሽዑ እቲ ጎቦ፣ እቲ ጎቦ ኣውላ፣ እቲ ኣየር ወለድ ብምሉእ እዩ መኺኹ። ጎቦ ስለ ዝነበረ ከዓኒ ክረምቲ እዩ ከዓ። ብምሉእ ነቲ ውሕጅ፣ ነቲ ሬሳ ሒዝዎ ናብቲ ውሕጅ ወሪዱ። ማይ ከነምፅእልና እንተኸድና፣ ሽያኽ ክንፍሕር ተኸድና ከምዚ ጌርና ጨጉሪ ሰብ። እንታይ ዳ ጨጉሪ ሰብ ንበሃል ምስታ ካልኣይቲ። ኣብቲኣ እንተኸድና እንተፈሓርና እግሪ ሰብ። እዚ ማይ ኩሉ ተበኪሉ ኣሎ ማለት ኢልና ፈቲና ጸሊእና ካብኡ ማይ ሒዝና ከይድና። ድሓር ንነግር፣ ኣንታ እዚ ሙሉእ እዚ ማይ ንሰትዮ ዘለናስ ለካ ሓቅና ኢና። ገንቢ ክጨንወና፣ ገንቢ ይጨንወና እቲ ማይ ነቲ ሓንቲ ኣጉዶ ነይራ ናይቶም ናራ ደሃቡና ምስ ዕትሮኣ ምስ ገለ ማይ ክንሰቲ ንኣቱ ገንቢ ይጨኑ። ግን ትም ኢልና ንሰቲ። ተጋዳላይ ከም ኩሉ ትፈልጥዎ፣ ምኽንያቱ ንኩሉ ይጻወር። ጨኒና ይንብል ፈንፊንና። ደሓር እንተረኣኻ ግን ጨጉሪ ከምዝን ከምዝን ኣጓኒፉ ይበሃል። ደሓር እንታይ ጥበብ መጺኡ፣ በቃ ኣብ ሓደ ጀሪካን ማይ ነታ ናይ 500 ግራም ፖታሽን ንብጽብጻ። ኣብ ሓንቲ ጀሪካን ከዓኒ ካብኣ ሓሙሽተ ሲሲ እንዳእተየ ኩሉ ሰብ ክሰቲ ከም ዘለዎ። ህዝባዊ ግንባር ብ17 ነሓሰ 1985 ኩሎም ማእከልነት ክፍለ ሰራዊታት ኣብ ዝተረኽብሉ ንኹነታት ጸላኢ ድሕሪ ምግምጋም ኣብ ግንባር ኮቶብያ ዝተኣኻኸብ ዝነበረ ሓድሽ ሓይሊ ጸላኢ ብምድምሳስ ንጸላኢ ኣዳኺሙ መደባቱን ሓሳባቱን ከም ዝዝረግን ከም ዝኹለፍን ንምግባር ዝዓለመ ሰፊሕ መጥቃዕቲ ከካይድ መደበ። ብኡ መሰረት፣ ኣብ ርእሲ እቶም ኣብቲ ግንባር ኮይኖም ንልዕሊ ወርሒ ክዋግኡ ዝጸንሑ ክልተ ብርጌድ ናይ 101፣ ክልተ ቦጦሎኒ ናይ ክፍለ ሰራዊት 61፣ ብርጌድ 45 ናይ ክፍለ ሰራዊት 52፣ ካብ ጸጋማይ ክንፊ ግንባር ሓልሓል ካብ ገልጠም ዝመጸ ብርጌድ 24 ናይ ክፍለ ሰራዊት 52፣ ከምኡ እውን ኣብ ግንባር መጎራይብ ክረባረባ ካብ ዝቐነያ ቦጦሎኒታት ክልተ 81፣ ክልተን 13 ናይ ክፍለ ሰራዊት 61 ናብ ግንባር ኮተብያ ከም ዝመጻ ተገብረ። ሕጂ እቲ ኣብታ ጎይታ ሓቒሩ ዝነበረ ጸላኢ ተጨፍሊቑ ንኮረኮን ከም ድምለስ ምስ ኮነ፣ መጥቃዕቲ ቅጽል እዩ ተባሂሉ፣ ጸረ መጥቃዕቲ ማለት እዩ። ንኣና ተዋህበና ብጽሒት ቦሸካ ክንሕዝ እዩ። ቦሸካን ካብ ቦሸካ ንጸጋም ዘሎ ምስ ናይ 52 ኣሃታት ተኣሳሲርና ገዛ ዕራብ ማለት እዩ። ክንከይድ ስለ ዝነበርና ንሕና ተጠርኒፍና ኢና፣ እቶም ናይ 101 ከድና ንቦሸካ ኣጥቂዕና። ኣብቲ መጀመርታ ዝኸድናያ ምጥቃዕ እውን ዕዉት ነይሩ። መጥቃዕቲ ክውሰድ ተባሂሉ እዩ። እታ እንዳ 52 እውን መጽያ ነይራ፣ እዛ ናይ በዓል ችነቲ። እንዳ 13 ከዓ ሓንቲ በዓል ሃብቲ ሒዞማ ዝነበሩ ከዓ ትመጸና ማለት እዩ። ኣብዚኣ ጸረ መጥቃዕቲ ንወስድ። ጸረ መጥቃዕቲ ጽቡቕ ወሲድና፣ ግን ብዙሕ ኣይተሰጉመን፣ እታ ከምቲ ዝድለ ኣይተዓወትናን። ኣብቲ ሳልፋናት ሓፈሻዊ ብጸጋም ናይ ብርጌድ 24 እዛ ዘልኳያ፣ ብየማንና ናይ 101 ክፍለ ሰራዊት እዮም ነይሮም። ከምኡ ኢልና ከዓ ስጋብ ዕለት 24 መወዳእታ ናይ ምሸት ማለት እዩ ክንዋጋእ ክኢልና። እቲ መጥቃዕቲ ብዝኾነ እቲ ናይ መጀመርታ ቦታታት ኩሉ ሒዝናዮ። ጸላኢ ጸረ መጥቃዕቲ ክገብር ውዒሉ ሽዑ ማለት እዩ። ንጽባሒቱ እውን ኣብኡ እቲ ከባቢ ሓዲርና። ኣብ መወዳእታ ንድሕሪት ኢና ተመሊስና ኣብቲ መበገሲና። እቲ ናይ ጸጋም ኩነታት ከም ገለ ስለ ዝኾነ፣ እንዳ ተረረ ከይዱ እቲ ናይ ጸጋም፣ ንሕና ካብቲ ዝነበርናዮ ንድሕሪት ተመሊስና ንየማን 61 ሒዞሞ ዝነበሩ ከባቢታት ንየማን እንዳበላዕና ከድና። እታ ናህና ብርጌድ እንዳተካእትና፣ ንሕና ከዓ ንየማን ገጽና እንዳኸድና ኣብ መወዳእታ ኣብዚ ከባቢ ማይላም ኢና መጺና። ህዝባዊ ግንባር ብመሰረት ዝሓንጸጾ ውጥን መጥቃዕቲ ብ21 ነሓሰ 1985 ወጋሕታ ሰዓት 5 ኣብ ግንባር ኮተብያ ዓሪዱ ኣብ ልዕሊ ዝነበረ ጸላኢ ሰፊሕ መጥቃዕቲ ገበረ። ኣብ ዝበዝሐ ክፋሉ ቀዳማይ መከላኸሊ መስመሩ ፈሪሱ ንድሕሪት ኣቢሉ እንተነበረ፣ ብሓፈሻ ግን ምስ ስፍሓት ቦታ ዘይምውህሃድን ጸላኢ ብሓድሽ ሓይሊ ገይርዎ ዝነበረ ምድላዋትን እቲ ውግእ ስሉጥን ዕዉትን ኣይነበረን። ዕለት 21 እዩ እቲ ውግእ ጀሚሩ። ኣብዚ ከባቢ ሰሜን ናይ ገዛ ኢራብ ተኽለ ሃይማኖት ዝበሃል እዩ። ሕጂ ንሕና በጦሎኒ ክልተ ኢና ንበሃል። ጸጋም በጦሎኒ ሓደ ነይራ፣ ብየማን ከዓ በጦሎኒ ሰለስተ ነይራ። ማእከልና በጦሎና ወተካን በቲቶም እዮም ነይሮም። ሕጂ ካብ ሓይልና ኣነ ሳልሰይቲ ሓይሊ ነይረ፣ መራሒ ጋንታ፣ ካብ ካልኣይቲ ሓይሊ ከዓ ወልዳይ ገብረ ሚካኤል ዝበሃል መራሒ ጋንታ፣ በቦርዶስ ዝመጽእ ረዳት ክትከላኸሉ ኢሎምናስ ብኡ ኢና ሓዲርና። ንሕና ክልተ ጋንታ ካብተን በጦሎኒ፣ እተን ክልተ ሓይልን ሓንቲ ጋንታን ግን ኣብቲ ጎልጎል ናይ ገዛ ኢራብ ኣብኡ እየን ውግእ ጀሚረን። ኣብኡ ዋጋ ዋጋ ንሕና ሕጂ ኣብቲ ከባቢ ሰዓት 7ን ፈረቓን ገለ ሃው ኣቢልና ንግሆ ሓንቲ ቦጥ ዝሓዘ ሓደ ሻምበል ኾኑ ጸላኢ መጺእና፣ ከብኪብና ንደምበላስ ገጽና ምስ ሰጎምናዮ ተቦጣቲፍና ገለገለ ቀቲልናሉ ይበርር። እዘን ክልተ ሓይልን በጦሎንን እንዳ ሓደ ዘለዎም፣ እተን ክልተ እታ ሳልሰይቲ በጦሎን ዘለዎም ግን ኣብ ከቢድ ውግእ እየን ተጸሚደን። ዕድል ድበሃል ስለ ዘይሃባና፣ ያላ ተጸጋዕ፣ ናብዛ ታባ መጻ ስለ ዘለዋ፣ ናብዛ ታባ ንውጻእያ ተባሂሉ፣ ናብታ ታባ ንጽጋዕ። ታባ ምስ ተጸጋዕና፣ ነፈርቲ በጥ ኢለን መጽየን፣ ንዓናን ንዕአንን ሕውስውስ ኣብላና ማለት እዩ። ትኽ ኢልካ ጥራይ ነፍሲ ተጸጋዓየን ተባሂሉ፣ ኣብኡ እንታይ ኣጋጢምና፣ እቶም ቀዳሞት ተጸጊዖሞ ዝጸንሑ፣ ምስአን ተሓዋዊሶም ተሃሪሞም እዮም። ወዲ ኣርኣያ ዝበሃል ብፍሉይ ዝዝክሮ፣ ክሳዱ ምስ ተሃርመስ፣ እታ ክሳድሲ ከምዚ ትብል ንበይና። እቲ ጠጠው ግዲ ዘይበለ ኮይኑ፣ ምስ ተቖርጸት እታ ክሳድ ንበይና ከምዚ ኢላ ፈርፈር ክትብል ትጸንሓና። ሰንቢድና ኢና ንወዲ ኣርኣያ ምስ ረኣና። ዋሕዲ ሰብ ካብ መጠን ንላዕሊ ስለ ዝነበረ፣ እቲ መራሕ በጦሎኒ ካላሽን ባዕሉ እዩ ሒዝዋ። እዛ ብሬን ባዕሉ ሒዝዋ፣ ገብረተካ ዝበሃል መራሕ በጦሎኒ ነይሩ። ብሬን ባዕሉ ሒዙ እሱ ይከላኸል። እቶም ካልኦት ከዓ ኣውፅኡ ተባሂልና መሊስና ናብታ ታባ ተመሊስና። እሰን ኣኸር በፂሕወን ስለ ዝነበረ ንባዕለን ተን ኣምሓሩ ግን ዋላ ናብኣ ክድይባስ ኣይከኣላን። ተፀጊዐን ኣሰቕ ኢለን፣ ንሕና ግን ዝገበርና ጌርና ስውኣትናን ውጉኣትናን ሒዝና ማለት እዩ መፂና። ኣነ ኣብታ ገዛ ኢራብን ኮይታን ምርብራብ ከቢድ ዝነበረላ ደፊእና ከይድና ንዓዲ ተኽለ ሃይማኖት ክንቅልቀል ደፊእና ምሕረት ቾክ ንብላ ብጣዕሚ ንፍዕቲ ተጋዳሊት ኣብኣ ኣብታ ካራ ዝነበረ ታባ፣ ታባ ምሕረት ኢልናያ ነርና፣ ትውጋእ እግራ። ተወጊኣ ኮላ ትዋጋእ። ዓሊ ብዳውየት ሕዳርባይ እዩ። ኣነ መንጎኦም ነይረ፣ እሱ ኸኣ ብዚ ጸጋመይ ነይሩ። እንዳተዋጋእ ከሉ እሱ ኸኣ ውጋእ። ኣምሓራ ንሂረናና መጽየን። ንዑ በሉ ዝገበርኩም ጌርኩም ውጹ እንተበልክዎም፣ ከመይ ጌርና ንወጽእ ኢሎም ስጋዕ ጥይቶም ዝውድእ ደሞም እንዳፈሰሰ ኣብኣ ተዋጊኦም ደፊኤናና ኣብኣ ክልቲኦም ተሰዊኦም። ደሓር ንሕና ምስ ደፋኣና ቀንጠብ ሒዝና ወዲ ገም ድብሎ መራሕ ጋንታ ነይሩ። በቲ ቀንጠብ ዝኣክል በዚ ምስ ሓዞ ጃኬት ስለ ዘይነበሮ ካምቻ ስለ ዝገበረ ኣብኡ ከሎ ኣዳጊሞና ኻንዑ። ንሕና ንጎልጎል ምስ ከድና እንደገና ተወዲብና ነታ ታባ ምስ ኣተናያ ምሕረትን ዓሊ ብዳውየትን ኣብኣ ብጅግንነት ከኣ ተሰዊኦም ጸኒሖምና። ማይላም ጽዒቑ በርቲዑ፣ ንሕና ንማይላም ኬድና፣ ሓገዝ። ኣብ ማይላም ሓደ ክልተ መዓልቲ ተዋጊእና ምስተን ኣብኡ ነበራ ናይ 52 ኣሃዱታት። ኣባና ከኣ ተዛማዲ ቁሩብ ዝሓሸ፣ ማለት ዕረፍቲ ስለ ዝተረኽበ፣ ነቲ ናትና ዞባ ሳልሰይቲ ቦጦሎንን ካልኣይ ቀዳመይቲ ቦጦሎንን ከጻንሕኦ ምስታ ናይ በዓል ሕፉን ዝነበረት፣ ንሕና ካብኡ ወጺእና ንኮተብያ ክንከይድ መደብ ተዋሂቡ፣ መካይን መጽየን፣ ብመካይን ተጻዒርና ክሳብ በዓል ኣሸሺ ከይድና። ካብ ኣሸሺ ብእግሪ እዩ፣ ምስቲ ክረምቲ ምንባሩ፣ እቲ ቦታታት ከኣ ብርቱዕ ቀንጠብ ኣለዎ። ንሕና እውን ኣብ ዘጽንዑልና እምበር፣ ኣብ ዘይተጸንዐ ቦታ ኢና ክንኣቱ። ስለዚ ኣብኡ ናይ 81 ጸኒሖምና፣ ኣጋጣሚ ንዓንዳት እየ ዝዝክሮ፣ ናይ በዓል ወዲ ጸግዳይ ቦጦሎኒ እያ መስለኒ። ኣነ ዝከረኒ ዑመር ጠዊል ኣብዚ ዘሎ ተረፍ መረፍ ኣየር ወለድ ጸራሪግና፣ ኣብ ኦርደር ኣቲና ኣመት ባህልናን ስዋናን ክንገብር ኢና ገለ ዝብል ኩሉ እቲ ተጋዳላይ እውን ስሒቑ። ናይ 0 ሰዓት ናይ ማይላም ከዓ ወጋሕታ ሰዓት 5 እዩ ነይሩ። እቲ ጉዕዝ ሓዲርና ናብቲ መጥቃዕቲ ኣቲና ማለት እዩ። ናይ ማይላም ኣዝዩ ከቢድ ነይሩ። መጥቃዕትታት ተጀሚሩ ጽቡቕ ምስ ገስገስና ኣብ መወዳእታ ብህጹጽ እታ ካልኣይቲ ቦጦሎኒ ንቦታኣ ትመለስ ዝብል መምርሒ መጺእና። ኣብቲ እዋን እቲ ዝነበሩና ውጉኣትን ስዉኣትን ከንውግን እውን ኣይከኣልናን። ስለምንታይ? እቲ ውግእ ኣብ ሓደ ምዕራፍ ምስ ኣብጻሕካዮ ኢኻ ውጉኣትካን ስዉኣትካን እውን ትውግን። ክሳብ ብኻልኦት ዝሰዓቡና ውጉኣት እውን ነይሮም እዮም። ምኽንያቱ ንሕና ብህጹጽ ናብቲ ዝነበርናዮ ቦታ ክንምለስ መምርሒ ስለ ዝተዋህበ ብህጹጽ ኢና ተመሊስና። ድሕሪኡ ኸዓ ናይ መጎራይብ ከዓ በንሹ በርቲዑ ካብቲ ንፈልጦ ካብቲ ዝሓደግናያስ ዝያዳ ሓይሊ ወሲኹ ጸላኢ ዓሚቕ ስግኣት እዩ ፈጢሩሉ እቲ ከባቢ እቲ ከምኡ ስለ ዝኾነ ሕጂ መዓት ሓይሊ እዩ ወሲኹ። ክንምለስ እንከለና ኸዓ ከምቲ ኣከያይዳና ነዊሕ መንገዲ ኣይከድናን። ምኽንያቱ መካይን ቀልጢፈን ክወስዳና ስለ ዘለወን ናብቲ ከባቢ ድፋዕ ተጸጊዐን እየን ሒዘናና ከይደን። ኣጋጣሚ ምሸት ስለ ዝኾነ ግን ናይ ነፈርትን ናይ ካልእ ደብዳብ ኣይነበረን። ስለዚ እቲ ኣሃዱ ነቶም ብቐረባ ዝረኸቦም ውጉኣቱ ተሰኪሙ፣ ነቶም ስውኣት ቀቢሩ፣ ነቶም በቢ መለስ ዝጥዕሞም ወጺኦም ዝጸንሑ ውጉኣት ከኣ ነተን ኣብኡ ዝነበራ ኣሃድታት ገዲፉ፣ ብዘይ ጥርናፈ ብቕልጡፍ ናብ ሩባ መጎራይብ ከም ንመጽእ ተገይሩ። ንሕና ኸኣ ኣብቲ ጎልጎል ኢና ነጥቅዕ ነይርና ማለት እዩ። ዋላ እዛ ናይ በዓል ሃብቱ ዝመጸላ፣ ደድሕሪ እቲ ንበዓል ሃብቱ ምስ ተጸውዑ ግን ንሕና እውን ተመሳሳሊ ንመጎራይብ ክንከይድ ድሕሪ ሓደ መዓልቲ ኢና ተጸዊዕና። ንጎላጉል ወሪድና፣ ጎላጉል ንበዓል ቡሻ ገጽና ምስ ከድና፣ ኣብቲ ናይ በዓል ቡሻ ታንክታትን ሰብን ተሓዋወሰሉ፣ ኣብኡ ማዕስዋትና ከፊልና፣ በዓል ገባር መራሒት መስርዕ ምስ ሰብኣያ፣ ድሕሪ ዕርፍቲ እያ፣ ናይ 21ሲ ገሊኦም ኣብቲ እዋን እዚ ካብ መርዓ እዮም ናብቲ ውግእ ተሳቲፎም። እንዳኸድና ከለና ምሳና ከይዶም እቶም ደዕርፊ ዝነበሩ ኣብ መርዓ ዝጸንሑ። ሰብኣይን ሰበይትን ከዓ ሰብኦም። ሓደ ኣንጀሎ እዩ፣ ሰብኣይ ገባር ኣንጀሎ ይመስለኒ። ኣንጀሎ እዩ ዝበሃል። ሽዑ መጺእና ከማን ማእከልና ሓይሊ ኮይኑ ተኣቱ። ኣብቲ መወዳእታ ናይ ዕለት 21 22 ዝነበረ ኩነታት ሓይልና ዳርጋ ጋንታ ትኸውን እያ ነይራ። ጋንታና፣ እዛ ሓይልና፣ መራሕ ሓይልና ወዲ ጺጽ፣ ግርማይ ጺጽ ይበሃል ነይሩ። ሕጂ ኣኼባ ገይሩ ድሮ እንታይ ይብለና እሞ፣ ሎማዓንቲ ሎሚ እንድሕር እዛ ኩነት እዚኣ እንድሕር ተዓዊትናላ፣ ተዓዊትና ኢና። እንድሕር ዘይተዓዊትና ግን ኣበይ ከም ንረአ ከማን ኣይፈለጥናን ይብል። ዝከኣለናስ ክንገብር ኣለና እዩ ዝብል ዘሎ ማለት እዩ። ደሓን እዩ ተባሂሉ፣ ንሕና ኣነ ማለትሲ ገነት ተኸስተ፣ ኣኽበረት ካሳ፣ መራሕ ሓይልና፣ መራሕ ጋንታ ከዓ ሚካኤል እስቲፋኖስ፣ መራሕ ሓይሊ ከዓ ግርማይ ፂፅ ኢና ተሪፍና ዘለና መራሕ ሓይሊ ማለት እዩ። ሓለፍቲ ማለት እዩ። ንሕና መራሕቲ መሰርዕ ኢና። ሓደ መራሕ ጋንታ ነይርና፣ ሓደ መራሕ ሓይሊ ከዓ ነይርና ኣብቲ ግዜ እቲ። ሕጂ ክንኣቱ ምስ ተባህለ ንጽባሒቱ ወጋሕታ ክንኣቱ ከለና ንሕና ጋንታና ሓይልና ህስይቲ ስለ ዝነበረት ተጠባባቒት ኢሎምና። ወይስን ተጠባባቒት ክብሉናን እተው ክብሉናን ከዓ ሓንቲ ኮይና እታ ኩነታት ተቐይራ። ሕጂ እታ ሓይሊ 11 ሒዝዋ ነበረ መራ ሓይሊ ዓባስ እዩ ነይሩ፣ ካልኣይ ከዓ ቀይሕ ኮር ዝብልዎ ነይሩ። ሕጂ ንሚካኤል እስጢፋኖስ እንታይ ይብሎ ብሬድዮ ገይሩ፣ ኣነ ምስኡ ስለ ዝነበርኩ፣ ካብ ትሕቴኻ ዘለኻ ጌርካሲ ሓሙሽተ ሰብ ስደደለይ ኢልዎ እቲ ናይ 11 መራ ሓይሊ ማለት እዩ ዓባስ። ሕጂ ኣነ ምስኡ ስለ ዝነበርኩ እሱ ከዓ ካልእ ሰብ ከምፅእ ኢሉ እዩ ከይዱ ሓሲቡ። ነገር ኣነ ባዕለይ መራሒት መስርዕ ስለ ዝነበርኩ ነቶም ምሳይ ነበሩ እቲ ጥቓይ ነበሩ ሓሙሽተ ሰብ ሒዘ ባዕለይ ኣትየ ማለት እዩ። ምስ ኣተኹ እቲ ኩነታት ሕማቕ እዩ ነይሩ። ማለት ሓንቲ ጓል፣ ክልተ ዋልድ፣ ሰለስተ ወዳት ሒዘ ኣትየ። ኣነ ባዕለይ ሓንቲ ጓል ነይራትኒ፣ ሰለስተ ወዳት ከዓ ነይሮም ተጋደልቲ ማለት እዩ። ኣቲና። ምስ ኣተና እቲ ኩነታት ሕማቕ ስለ ዝነበረ ኣነ መጀመርታ ይውጋእ ማለት እዩ። በዚ ከይኣትያ በዚ ሕቖይ ትወፅእ ተረኣኹዋ ብዙሕ ተቐትል ኣይትኾን፣ ተብል ኣይኮነትን፣ ደሓን ዝኾነት እያ ነይራ። ተወጊኤ ግን ኣይበልኩን፣ ቀፂለ ማለት እዩ። ክቕፅል ከዓ ስለ ዘለኒ፣ ስለምንታይ ኣነ ሒዘዮም ስለ ዝኣተኹ እታ ኲናት ክቕፅል ኣለኒ። ቀፂልናያ፣ ካብቲ ዝነበረኦ ቁሩብ ክሳይ ጌርናየን፣ ኣብ መወዳእታ እግረይ ተሓምሸ ማለት እዩ። እግረይ ስለ ዝተሓምሸሽኩ ከቢድ መውጋእቲ ስለ ዝነበረ ሕቖይ እውን መስበርቲ እዩ ነይሩኒ። ንዕኡ እውን ኣነ ኣይተገደስኩሉን። ኣጋጣሚ ኮይኑ ወፂና ማለት ኣውፂኦም ከውፁን ከማን ይግብኦም ነይሩ፣ ግን ንፉዕ መራሕ ናይ ሓኪም ሓይልና ስለ ዝነበርና ፍፁም ሰቑየት ዝብልዎ ተማዊቱ መቸስ ኣውፂኒ። እቲ ብወገንና ዝነበረ ግን ሓደ ስፍሓት ናይቲ መሬት ነይርዎ፣ ካልኣይ ከቢድ ዓቕሙ ነይሩናን ዝኾነ ሓገዝ ናይቲ ዝነበረና ኣብቲ እዋን እቲ ናይ ታንኪ ይኹን ናይ መድፊ ይኹን ዋላ እኳ ውሑድ ተኾነ በቲ ጽርግያ እዩ ነይሩ ዝበዝሕ። ብኣና ግን ተነበረ እዚ ዶሽካታት እዩ ነይሩና፣ ብዙሕ ሓድሽ ኣይነበረ ዶሽካ ናይ ኣጋር ከቢድ ብረት እዩ ነይሩ። ከምኡ ስለ ዝኾነ ሕጂ ምስ ስፍሓት ናይቲ መሬት ምስቲ ዕጥቂ ጸላእኻ ዝያዳ ናይ ዕጥቂ ጸብለልትነት ስለ ዝነበሮ ክምዝምዘና እዩ ፈቲኑ። ሓደ ብርጌድ ጠው ኢልና ብድሕሪት። ሕጂ ኣብቲ እዋን እቲ ምስቲ ዝነበረ ዓቕሚ ክልተ ብርጌድ ናህና እየን ተሰዲደን ናይታ ወጠለ፣ ክልተ ሓይሊ ናይታ ብርጌድ ናህና እየን ተሰዲደን ናይታ ክፍለ ናህና ወጠለ። ድሕሪኡ እዘን ክልተ ሓይሊ እዚአን ምስ ከድኦ ሙሉእ መዓልቲ ምስኡ ክዋጋ ውዒለን ብዙሕ ክሳራታት እውን ኣውሪደናሉ። ኣብ መወዳእታ ጸላኢ መደቡ ስለ ዝፈሸለት እቲ ናይ ኣለከብያ ከዓ ከም ተጨፍለቐ ስለ ዘረጋገጸ ለይቲ መሊቑ ውግኣቱን ገለመዲኡን ገዲፉ ንማይ ድማ ሃዲሙ ለይቲ ማለት እዩ። ድሕሪ እዚኣ ነዚኣ መሰረት ከዓ ተጨፍሊቑ ንድሕሪት ከም ዝምለስ ኮይኑ ንሱ ማለት እዩ። እቲ ናይ 52 ከዓ ብመስለካ ብዙሕ ክሳራታት ወሪድዎ እሱ እውን እታ መደቡ ፈሽላ ጸላእ እምበር ኣብዚ ኣኺቡ እዩ ክሃርመና ደሊ ነይሩ። ኣብቲ መዘከርታይ ጎቦ ናይ ቢምቢላ ከቢድ ዋጋ ከፊልና። ክልተ ማእኸልነት በጥሎን ተሰዊኦምና ናብኡ፣ ሓደ መርሃዊ እዩ፣ ሓደ ከዓ ድኹማድስ እዩ። እቲ ውግእ ንኾነ ዝግበረልካ ደገፍ ናይ ትራንስፖርት የለን። ውጉእ ተጋጢምካ ስውእኻ ስኳ ትቐብሮ። ሰብ ተተዋጊእካ ብፍጠትካ ጌርካ ኢኻ ትሰዶ። እቲ ውጉእ ተሸኪሙ ዝኸይድ ሰብ ቀልጢፉ መጸካ ዘይመጸካን ካልእ ኣርእስቲ ኮይኑ፣ ብፍላይ ሓንቲ ሓይሊ ብወዲ ሽማዒል ትምራሕ 13 ሰብ ተሪፋ። ቦጦሎኒ 1 ናይ ብርጌድ 18 ክፍለ ሰራዊት 85 ነቲ ኣብ መስመር ኣቑርደት ኮተብያ ኣብ ከባቢ ሩባ ዕብለት ንሓለዋ መስመር ጽርግያ ተሰሊፉ ዝነበረ ሓደ ሻለቃ ናይ 16 ሰንጠቕ ሜካናይዝድ ብርጌድ ሃሪማ ንኣቑርደት ገጻ ጸፊዓ ዕለት 21 ነቲ መስመር ዓጸወቶ። ጸላኢ በቲ ኩነታት ተሻቒሉ ከም ተጠባባቒ ናይ ግንባር ኮተብያ ኣብ ኣቑርደት ኣቐሚጥዎ ዝነበረ 23 ክፍለ ጦር ፈለማ ብርጌድ 53 ሰለስተ ሻለቃታት ሒዙ ናብቲ ቦታ ተላእከ። ንጽባሒቱ 22 ነሓሰ 53 ብርጌድ ምስቲ ሓደ ሻለቃ ናይ ሰንጠቕ መካናይዝድ ብርጌድ ብምዃን ነቲ መስመር ንምኽፋት ምስ ቦጦሎኒ 118 ካብ ሰዓት 9 ክሳብ ሰዓት 15 ገጢሞም ብዘይ ውጽኢት ኣብ ካርታ ጥቕሲ 74 90 ኣብቲ ጎልጎል ፋሕ ኢሎም ሓደሩ። ኣብ ጉዕዞኡ ጸላኢ ሓንቲ መኪና ብፈንጂ ተሃሪማቶም። ንሕና ንዓዲ ማጃብራይ ተደረቡ ኢና ንበሃል። ቦታና ኸዓ ስለ ዝኾነ ኣይደንጎየናን። ዓዲ ማጃብራይ ምስተን ክልተ ጋንታ ናይ ሃንደሳን ናይ ስለያ ሓደ ጋንታን ምስኣቶም ተደሪብና። እዚ ሕጂ ንኣውላ ክድይብ ናይ 102 ኣየር ወለድ ንብሎ፣ ዋላ እውን በዚ ሕጂ ናይ ኮርመናዕ ዝበሃል ዘሎ ሕጂ እቲ ናይ ሩባ ዕብለት ዳርጋ ብኡ መስመርሲ ከም ድላዩ ጸላኢ ዝንቀሳቐሰሉ ነይሩ። ዋላ እቲ ዝድረብ ሓይሊ ገለ ክፋል ኣብዚ በዓል ሓላጋ ካብ እንገርኒ ሕልፍ ዝበልካ ዘሎ ዓቢ ጎቦ ኣብኡ እዮም ረድዮ ተኺሎም ኣባላትና ምስቶም ናይ ስለያ በሎም ሰብ ናይ ሃንደሳ ዘለዎም እውን ብምሉእ ምትሕልላፍ ዝካየድ ነይሩ። ክንደይ ይሓልፍ ነይሩ ጸላኢ፣ ክንደይ ይምለስ ነይሩ፣ ክንደይ ውግኣት ይሓልፋ ነይረን፣ ዳርጋ ብምሉኡ ሓበሬታ ንበዓል ተኽላይ ኣብ ኣውላ ስለ ዝነበሩ ማለት እዩ። ዝከረኒ ሕጂ፣ ንሕና በዚ ሓደ ሸነኽ ብዝሕ ዝበለ ነተጉቲ ሒዝና ብዙሓት መካይን ምስ ሃረምና፣ ድሕሪኡ ዕለት 24 ይመስለኒ፣ ቀቅድሚ እቲ ባረንቱን ከባቢኣን ሓየት ህዝባዊ ሰራዊትና ገዲፍዎ ክበሃል ከሎ፣ ንሕና ቀልጢፍኩም ንመለዘናይ ተመለሱ ተባሂሉ። ዋ፣ በዚ እንዳተዋግኣ፣ በዚ ከዓ ንመለዘናይ፣ ብኡ ደኣ እንታይ ጸላእ ኣሎ ኢና ንብል ዛረብ። ምኽንያቱ ብኡ ዝወፈረ እዩ ዝመስለና ዘሎ ንዓና። ንጽባሒቱ 23 ነሓሰ፣ 23 ክፍለ ጦር ክልተ ሻለቃታት ናይ ብርጌድ 54 ሒዙ መስመር ኣቑርደት ኮተብያ ንምኽፋት ካብ ኣቑርደት ስለ ዝተደረበ፣ ቦጦሎኒ 118 ልዕሊ ዓቕማ ኮይኑ ናብ መበገሲ ቦታ ታባ ሉባን ተመልሰት። እቲ ረዳት ሓይሊ ድማ ናብ ኮተብያ ተደረበ። ሕጂ ካብ ድፋዕና ኢና ወፂና፣ ካብ ተቃዋሚ ግንባር ካብኡ ወፂና ብየማን ኢና ከድና። ዓዲ ሸሪፍ ገለ ዝበሃል ዓድታት ኣለዉ። ሕጂ እሱ እዩ ታንክታቶም ሪሑ ገለ መፂና ቦጦሎንና ሰለስቲአን ቦጦሎንታት ሽዑ እዩ ሃሪሙ ዝመርሓ ኢልና ዝብለካ ዘለኹ። ሽዑ ሕልኽላኽ እቲ ቦታ ከምዚ እዩ። ተጥቅዕ ትኸይድ፣ ተጥቅዕ ትኸይድ። ሽዑ ከማን ደይርስዖ ከም መስሓቕ ንጥቀመሉ ነርና። እቲ መራሒ ሓይሊ ሓደ ወዲ ሓምቢር ቀልጢፍኩም ኣካርጅወን ኢሉ እዩ ቀጻሊ ዝዛረብ ነይሩ። ሕጂ እቲ ብቕድሚት ዝነበረ መራሒ ሓይሊ እሞ እቲ ቦታ እንዲ ሕልክስካስ ኮይኑ ኢልዎ። ሕጂ እንታይ ኢልዎ ወዲ ሓምቢር፣ ደሓን ደሓን ተሓላኾስለን ጥራይ ኢልኩም ተሓላኾስለን፣ በቲ ሕልክስካስ ዝበሎ ተሓላኾስለን ኢሉ ንስሕቕ ነርና ማለት እዩ። ሕጂ ዝከረና ሓንቲ በጠልዮን ወዲ ምረስዕ በዓል ውጩ እዩ። 85 ነይሩ። ናይ ወዲ ምረስዕ በጠልዮን ናይ ማን ናይ ገለ ንሕና ተን ኣፅዋርና ከማን ላዕሊ 122 ብስቑል ሞርተራት ገለ ኩሉ ነብኡ ከም ዝቐንዕ ናይተን እታ ኣብቲ ጠራኢ ዘለዎ ንግሆ በስ ክንጅምሮ እና ብኡ መሰረት ተዳሊና። ንግሆ ከምቲ ዝበልናዮ ጸላኢ ከቦተኡ እንታይ ሽሙ ከየበለ ንሕና ብደብዳብ ጀሚርናዮ። ኣሃዱ ኣብ ልዕሊኡ የማን ጸጋም ክወፀሉ ዝሓሰበ የለን። ኣብ መወዳእታ ብድሕሪት ኣብል ተባሂሉ ንድሕሪት ንከዓላይ ገጹ ምህዳም ጀሚሩ ማለት እዩ። ሕጂ ኣነ ወዲታይ ብሓባር ነርና። ሕጂ ወዲ መረስዕ ሕጂ በስ ህድመሉ ቁረፅ ወብለካ ኣለኹ፣ ቁረፅ ይብሎ። ወዲ መረስዕ ሕራይ ደሓን ሕራይ ተረዲእካ ብሎ። ሕራይ መሰብ ዝሓሉ ፈረስ ኣጋሊብካ ከማን ኣይትቆርፆን ኢኻ። እዚ እንታይ ትብል ኣለኻ ንስኻ ገለ ይብሎ ወዲ መረስዕ። ካን ይብሎ ወዲታይ። ኣሃዱታት ስርዓት ደርግ ኣብ ግንባራት ብሩስያውያን ኣማኸርቲ ናይ ውግእ ልምድታትን ስለያዊ መጽናዕትን ክገብሩ ቀነዮም። ኣብ ርእሲኡ ሁሜክ ኢሎም ዝጸውዕዎ ካልኣይ ሜካናይዝድ ክፍለ ጦር ካብ ምብራቕ ኢትዮጵያ ብተብተብ ናብ ኣቑርደት ከም ዝመጽእ ተገብረ። ኣብ ርእሲኡ 15,000 ኣባላት ብሔራዊ ውትድርና ካብ ኣዲስ ኣበባ ናብ ኣስመራ ድሕሪ ምእታው ኣብ ግንባራት ተዋፊሩ። ጎኒ ጎኒ እዚ ምድላዋት ድማ ኣሕሉቕ ስርዓት ደርግ ምስ ላዕለዎት ሩስያውያን ኣማኸርቲ ብምዃን ውጥን መጥቃዕቲ ወፍሪ ቀይሕ ባሕሪ ተዳለወ። ተልእኾን ኣፈጻጽማን ናይቲ ወፍሪ፣ እቲ ወፍሪ ኣብ ክልተ ምዕራፋት ዝተኸፍለ ኮይኑ፣ ካልኣይ ኣብዮታዊ ሰራዊት 22 ነሓሰ 1985 ኣብ ቀዳማይ ምዕራፍ ካብ ቢሻ ክሳብ ቴለ ማለት ሻምብቆ ዝዓረደ ሰራዊት ሻዕብያ ብኣርባዕተ ኣንፈት መጥቃዕቲ ከፊትካ ብኸበባ ደምሲሱ 25 ነሓሰ 1985 ባሮንቱ ምሓዝ፣ ኣብ ካልኣይ ምዕራፍ እቲ ገስጋስ ብምቕጻል ድሕሪ ሓሙሽተ መዓልታት 29 ነሓሰ ተሰነይን ሰበድራትን ምሓዝ ዝብል ነበረ። ኣሰላልፍኡ ቀዳማይ ጥሙር ሓይሊ ካብ ናደው እዝ ዝመጸ 21 ተራራ ክፍለ ጦር ኣርባዕተ በርጌዳቱ ሒዙ ካብ ባሮንቱ ብሰሜን ኣስታት 45 ኪሎ ሜትር ኣብ ግንባር ቢሻ ሞጎራይብ ተሰሊፉ፣ 29 መካናይዝድ በርጌድ፣ 275 መድፍዐኛ ሻለቃ፣ 10 ቢኤም ባትሪ ተደሪቦምሉ ብሩባ ሞጎራይብ ፈንጢሱ ብጎኘ ንባሮንቱ ክኣቱ። ኣቐዲሞም ኣብቲ ግንባር ተሰሊፎም ዝነበሩ ንጹላት በርጌዳት 36ን 84ን ናብ ኣደ ኣሃዱታቶም ከም ዝጽንበሩ ተገብረ። እዚ ቀዳማይ ጥሙር ሓይሊ ብኣዛዚ 21 ተራራ ክፍለ ጦር ብርጋዴር ጀነራል ሃይሉ ከበደ ዝምራሕ እዩ። ባሮንቱ ካብ ግንባራት ወፂኻ፣ ግንባራት ሲ ባሮንቱ ስርሓቕ እዩ። ካብ ግንባርና ክትሪኦ ከለኻስ ኣዝዩ ርሑቕ እዩ። ቀልጢፍካ ንግንባርና ተመሊስካ ከተርክበሉ ትኽእል ነገር ከማን ኣይነበረን። ግን እቲ ዝነበረ መጽናዕቲ፣ ዝነበረ ስለያ መጽናዕቲ ክሳብ ክንደይ ሓያል ነይሩ ኣብቲ እዋን እቲ እዩ ዘርእየካ ማለት እዩ። ሕጂ ነዚ ኸኣ ተሃሎ ክጥሕሶ ኢልካ ትኣቱ ዘለኻ። መወዳእታ ብድፍረት ኣትይዎ፣ ብድፍረት ከኣ ተዓዊትናሉ ማለት እዩ። ስለዚ እንታይ እዩ ዘርኢ እቲ መሪሕነት፣ መሪሕነት ናይ ህዝባዊ ግንባር ክሳብ ክንደይ ሓያል ነይሩ፣ ክሳብ ክንደይ ኣብ ልዕሊ ጸላኢ ዝነበሮ ገምጋምን ኣፍልጦን ከኣ ወሳኒ ነይሩ እዩ ዝረዳእካ እሞ። ካልኣይ ጥሙር ሓይሊ ኣብ ግንባራት ብሹካን ኮቶብያን ተሰሊፎም ዝነበሩ ሳልሳይን 14 ክፍለ ጦራት ዝሓቖፈ ግንባራዊ እዝ እዩ። ሳልሳይ ክፍለ ጦር ንኻልኣይ ፓራ ኮማንዶ ታሽዓይ፣ 10ይ፣ 92 በርጌዳቱ ሒዙ፣ 37 መድፍዐኛ ሻለቃ ተደሪብሉ፣ ካብ ኮቶብያ ነቒሉ ባረንቱን ከባቢኣን እናጥቅዐ ንኩልኩ፣ ፎዴ፣ ዳሴ፣ ተኾምቢያ ገጹ ገስገሰ። ኮቶብያ ካብ ባረንቱ ኣስታት 30 ኪሎ ሜትር ንሰሜናዊ ምብራቕ ይርከብ። 14 ክፍለ ጦር ድማ ኣርባዕተ በርጌዳቱ ሒዙ፣ ኣብ ኮቶብያ ዝነበረ 16 ሰንጠቕ መካናይዝድ በርጌድን 10 BM መድፍዕ ሻለቃ ክልተ ባትሪ፣ 27 መድፍዕ ሻለቃ፣ መበል 36 ታንክኛ ተደሪቦምሉ ካብ ከባቢ ብሽኳ ነቒሉ ባረንቱ ክኣቱ። ነዞም ክልተ ክፍለ ጦራት ዝሓዘ ካልኣይ ጥሙር ሓይሊ ብምኽትል ኣዛዚ መንጥር እዝ ብርጋዴር ጀነራል ሳምሶም ሃይለ ክምራሕ ተመደበ። እቲ ውግእ መጥቃዕትን ጸረ መጥቃዕትን ቀጻሊ እዩ ነይሩ። ኣብቲ ህሞት እቲ ንሕና ክንድርቦ ንኽእል ዓቕሚ፣ ተወሳኺ ዓቕሚ ካብ ግንባራት መጺኡ እቲ ዝድረብ ተደሪቡ ተወዲኡ። ጸላኢ ግን ብቐጻሊ ካብ ማእከል ሃገር ኢትዮጵያ ጥራሕ ዘይኮነስ፣ ካብ ወሰናስን ሓለዋ ናይ ሶማልን ካልእ ጎረባብቱን ዝነበረ ሰራዊት ጠርኒፉ፣ ናይ ምልእቲ ሃገር ኢትዮጵያ እዩ ዳርጋ እቲ ወሳኒ ሓይሊ ዝበሃልሲ ናብ ገጹ የቕኒዕዎ ነይሩ። ንሕና ኸኣ ዳርጋ ከም ውድብ መጠንሲ እተን ዝበዝሓ ክፍለ ሰራዊት እንዳ 70፣ 96 ሰውን ገለገለ ሓይልታት ተወሲድዎ ንኸውን እዩ ናብ በረንቱ ክኣትዋ፣ ካልእ ዝተረፈ ኣብቲ ግንባርና እውን ኣይነበረን መስለኒ ከም ዝዝከረኒ ኣነ። ሕጂ ሙሉእ ውድብ እዩ ናብ በረንቱ ከይዱ። ሙሉእ ደርጊ ኸዓ ናባና መፅዩ ማለት እዩ። ሙሉእ ኢትዮጵያ ባና ገፁ መፅዩ፣ ሙሉእ ህዝባዊ ግንባር ካብኡ ከይዱ ኣብኡ ክስታይ ኮይኑ ድሕሪኡ ረብሓኻ ስለ ዘግምት እቲ ዝድለ መኽሰብ ናይ ኣብ ልዕሊ ፀላኢ እውን እቲ ሰብን መሬትን በብቁሩብ ሓራ ምውፃእ ዝብል ምድኻም ፀላኢ ዝብል ገለ ዝብል ግቡእ ቦትኡ ስለ ዝሃረመ። ኣብቲ ቀንዲ መስመር ኣቑርደት ባረንቱ፣ ካብ ባረንቱ 25 ኪሎ ሜትር ንሰሜን ተሰሊፉ ዝነበረ ካልኣይ ክፍለ ጦር ንሻድሻይ፣ 12፣ 31 ብርጌታት ሒዙ፣ ከምኡ እውን 67 መድፍዐኛ ሻለቃ፣ 27 መካናይዝድ ብርጌድ፣ 274 ታንከኛ ሻለቃ ተደሪቦምሉ፣ ኣብ ግንባር መጎሎ መጥቃዕቲ ብምኽፋት፣ ንብራኸ 924 ካልኦት ስትራቴጂካውን ታባታት ብምቁጽጻር ባረንቱ ክኣቱ። ግንባር መጎሎ ብኣዋሃድነት ኣዛዚ ካልኣይ ክፍለ ጦር ኮሎኔል ነጋሽ ወልደየስ ዝተመርሐ ነበረ። ሕጂ እቲ ጸቕጢ ናይ ጸላኢ ሓያል እዩ ነይሩ። ምኽንያቱ ብቦታ ደረጃ ጥራሕ ክትሪኦ ከለኻስ ንሰፊሕ ቦታ ክሽፍን ዝኽእል ሓይሊ ይመጽእ ነይሩ። ናይ ዓይነቱ ብቕዓቱ ብዘየገድስ። እዚ እቲ ብሰፊሕ ቦታ ተሰሊፉ ክሰርሕ ምፍታን ከኣ ነቲ ናህና ዓቕምን ሓይልን ዝመጥጥ እዩ ነይሩ። እናተመጠጥካ እናተመጠጥካ እንተኸድካ ከኣ ኩሉ ግዜ እቲ ሓይልኻ እናፈኾሰ ስለ ዝኸይድ ሃንደበት እቲ ዝፍጠር ምዕባለታት ንኹላህና ዝጠፍኣና ይመስለኒ። ካልኣይ መካናይዝድ ክፍለ ጦር ካብ ምብራቕ ኢትዮጵያ ዝመጸ ኮይኑ፣ ንሳልሳይ ፓራ ኮማንዶ ብርጌድ፣ ሓምሻይ መካናይዝድ ብርጌድ፣ ሓምሻይ ታንከኛ ብርጌድ ዝሓቖፈ፣ ከምኡ እውን ካብ መበል 102 ኣየር ወለድ ክፍለ ጦር ሻውዓይ ኣየር ወለድ ብርጌድ ተደሪቡሉ፣ ፈለማ ከም ተጠባባቒ ናይቲ ኣብቲ ግንባር ቢሻሞ ጎራይብ ተሰሊፉ ዝነበረ ቀዳማይ ጥሙር ሓይሊ ክጸንሕ፣ ገስጋስ ቀዳማይ ጥሙር ሓይሊ ብጽቡቕ ምስ ዝቕጽል፣ ብመስመር ኣቑርደት ገይሩ ንፎርቶ ሳዋ ኣትዩ፣ ሰራዊት ህዝባዊ ግንባር ብመስመር ሃይኮታ ፎርቶ ሳዋ ንሳሕል ከይወጽእ ኣኽቢቡ ክድምስስ ተልእኾ ወሲዱ ነበረ። ኣብቲ ህሞት ኣቲና እንተኾይንና ንዛረብ ግን፣ እቲ ኩነታት ከምዚ ኮይኑ፣ ብዘሎ ዓቕምኻ ህዝባዊ ሰራዊት እረባረብ እዩ ነይሩ። ንዝመፀ ፀላኢ እንዳመከተ ናይ ብሓቂ ዓቢ ናይ መኸተ ስራሕ እዩ ተኻይዱ ክንብል ንኽእል ኢና። ዋላ እቲ ቁፅሪ ናህናን ናይ ፀላእን፣ እቲ ሓይሊ ናህናን ናይ ፀላእን፣ እቲ ጉልበት ናህናን ናይ ፀላእን ኣነፃፂርካ ክትሪኦ ከለኻ ቀሊል ኣይነበረን። ኣብ ርእሲ እዚ ህዝባዊ ሰራዊት ቀዋሚ ድፍዓቱን ግንባራቱን ገዲፉ እዩ መፂኡ። ናቱ ናይ ምድሓን ሓላፍነት ከኣ ኣለዎ። ዝገደፍካያ ሰራዊት ተሊካ ትሕጃ ኣይትስከፍን። እንድሕር ዘይብልካ ግን ከምቲ ልሙድ ብተዓፃፃፍነት ናይቲ ኣሃዱታት ክፍታሕ ዘለዎ ነገር እንድሕር ኮይኑ ግድን ካብኡ ኬድካ ቦታኻ ክትሕዝ ኣለካ። ከምቲ ኩላትኩም ትፈልጥዎ ፀላኢ ተስፋ እናረኸበ ስለ ዝኸደ ዳርጋ እቲ ኣብ ባረንቱ ዝመፀ ኣሃዱታትና ይኽርደን ከም ዘሎ እምበር ክዕወተሉ ከም ዘይክእል ኣይኣመነን። ምኽንያቱ ምስቲ ኩሉ ዘምፅኦ ሜካናይዝድ ሓይሊ፣ ምስቲ ኩሉ ዘምፅኦ ኣሃዱታት ክዕወት ከም ዝኽእል ኣሚኑ እዩ ዝሰርሕ ነይሩ። ተጠባባቒ ሓይሊ ኣብ ግንባር ቡሽካ 23 ክፍለ ጦር ክልተ በርጌዳት 53፣ 54 ነበሩ። ኣብ ግንባር ሞጎሎ 27 መካናይዝድ በርጌድ፣ 102 ኣየር ወለድ ክፍለ ጦር ድማ ንሓሙሻይ፣ ሻድሻይ፣ ሻሙናይ በርጌዳት ሒዙ ኣብ ከባቢ ኣስመራ ክጸንሕ። ብተወሳኺ 15 ክፍለ ጦር ክልተ በርጌዳት ሒዙ ኣብ ኣቑርደትን ኣብ መስመር ከረን ኣቑርደትን ኮይኑ ከም ትሕጃ ክጸንሑ ተገብረ። ልክዕ እቲ ሚዛን፣ ብዝኾነ ኣብ ኩሉ ኲናትና እውን እንተኾነ ናይ ህዝባዊ ግንባር ምስ ዝመዓራረየና ጸላኢ ተዋጊእና ኣይንፈልጥን ኢና። ኩሉ ግዜ ብዝወሓደ ሰለስተ ዕጽፊ ኣይኮነን ከዓ ሓሙሽተ ዕጽፊ ዝዓብየና ኢና ክስታይ ንገብር። ናይ ባረንቱ ግን ኣዝዩ ፍሉይ እዩ። ናይ ባረንቱ ኣዝዩ ፍሉይ እዩ። ምኽንያቱ ኣብ ሙሉእ ኢትዮጵያ ክመጽእ ዝኽእል ሓይሊ ብትግራይ ብራማ ገይሩ ድዩ ዘይመጸ፣ ኣብ ሙሉእ ኤርትራ ዝነበረ ድዩ ዘይመጸ፣ ኣብ ምብራቕ ኢትዮጵያ ዝነበረ ድዩ ዘይመጸ፣ እሞ ኣብ ሓደ ጸቢብ ቦታ ንባረንቱ ንምምላስ እቲ ስትራቴጂ እውን ዝምችእን ዘይምችእን ኩነታት ኣለዎ። ናብ ረብሓኻ ጥራይ ክትቅይሮ ኣለካ። እቲ ዓቕሚ ናይ ህዝባዊ ግንባር ኣብኡ ኢኻ ትርድኦ። ስርዓት ደርግ እቲ ወፍሪ ግንባራት ባረንቱ ብላዕለዎት ኣዘዝቲ ካልኣይ ኣብዮታዊ ሰራዊት ክምራሕ እዩ ወሲኑ። ብላዕለዋይ ኣመሓዳሪ ኤርትራን ኣዛዚ ካልኣይ ኣብዮታዊ ሰራዊትን ዝነበረ ሜጀር ጀነራል መርዕድ ንጉሰ ዝተመርሐ ቀዳማይ መእዘዚ መደበር ካልኣይ ኣብዮታዊ ሰራዊት ኣብ ኣቑርደት ኮይኑ ክመርሕ። ብምኽትል ኣዛዚ ካልኣይ ኣብዮታዊ ሰራዊት ሜጀር ጀነራል ረጋሳ ጅማ ዝተመርሐ ካልኣይ መእዘዚ ሰራዊት ድማ ኣብ ግንባር ቢሻ ሞጎራይብ ከም ዝምስረት ተገብረ። ህዝባዊ ግንባር ነዚ መጠነ ሰፊሕ ምድላዋት ስርዓት ደርግ ይከታተሎ ነበረ። ከከም ኩነታቱ ነቲ ወፍሪ ንምምካት እውን ሞራሉን ብቕዓቱን ዓቂብዎ ነበረ። እንተኾነ ኣብቲ ንልዕሊ ወርሒ ብዘይ ዕረፍቲ ዝተኻየደ ውግእ ኣብ ግንባር ባረንቱ ዝነበሩ ኣሃዱታት ብመስዋእትን መውጋእትን ዓቕሞም ተጓዲሉ ነበረ። እቲ ሚዛን ምስ ዓቕሚ ጸላኢ ዘይመጣጠን ኣብ መንጎ ጻጸን ሓርማዝን ኮይኑ ስለ ዝነበረ ንባረንቱ ክሳብ መወዳእታ ንምዕቃብ ክረባረብ ከም ዘይኮነ ኣብ ግምት ኣእትይዎ ነበረ። ማዕረ ማዕረ እዚ ሕጂ እቲ ናይ ወፍሪ ባሕሪ ነጋሽ መደብ የበግስ ከም ዘሎ ተፈሊጡ እዩ። ሕጂ ክትውስን ኣለካ፣ ወይ ምስኡ ጥምጥም ክትገብር ወይ ከዓ ግንባራትካ ከተድሕን። እቲ ዝተወስደ ስጉምቲ ሕጂ ዋላ እኳ ጸቕጢ እንተነበረ፣ ጸላኢ ደፊኡና፣ ብሒዝናዮ ዝነበርና ግንባራት በሲዑና ወይ ጥሒሱና ዝገደፍናዮ ድፋዕ ናይ ባረንቱ ኣይነበረን። ብውሳኔ ናይ መሪሕነት እዩ ምዝላቕ ተገይሩ። ትዕድልቱ መንክዶግ ምቕያ ኩሉ ትምህርቱ ኣኽራን ሳሕል ንሻናቱ ሞት ሓያል ዝስሙ ኣሚኑ ንያቱ ኣብቲ ረግረግ ዋላ ካብ ባረንቱ ባህልን ሰብን።